ዋ፣ ሓቢርና ዝገበርናዮ ነገር ሕጂ ናባይ ከተጸግዖ ኣይትፈትን። ዋ፣ ኣነስ ንቕተሎ ዝብል ሓሳብ ኣምጽኤ? ወይለከ፣ ተቐቢልናዮስ ኣተግቢረዮ ከማን። ኤማ፣ ኣተግቢረ ይበል። ኣነ ይቀተል ዝብል ሓሳብ ኣይምጻኹ። ዋ፣ ግርም በኣ ኣብተን ጽፈልካ ምድቃስ። ንኸይንሰርሕ ቀንዲ ደሸግረና ደሎ ንሱ እዩ ደይኮንካን ኢልካን። እሞ እንታይ ይሓይሽ ኢልና ኸኣ ነቲ ጉዳይ ፈጺምናዮ። እሱ ደይኮነን። እቲ ነገር ሓንሳእ ኮይኑ እዩ። ንስኻ ኣይተዓወትክን። ከምቲ ንሱ ሽግር ክርኢ ብኮኺ ዝመዝመዘ ክትምዝምዝዮ ጥራሕ እዩ ዘለኪ። ደይ ባዕለይ ከይደ። ንስኻ ወሲድክኒ። ዋ፣ ንዕባ ተጸጊመልክኒ። እቲ ሕቶኻ ናባኺ ገዲፈዮ። መልሲ ኸኣ ናባኺ እዩ ነይሩ። ሃ። ኣታ፣ መዓስ ኢኻ ተጋግየ ትብል ቃል ትለምዳ? እቲ ጌጋ ምስ ተፈጸመ። በቃ? ተጋግየ ድየ? ብጣዕሚ! ኣበይ እሞ ርዳእካ ንዓኻ? ንስኺ ግን ሓንቲ መዓልቲ ምስ ዓመጽክንስ ጌርኪ ደሃይ ኣጥፊእኪ ኣይትግበርን እያ። ሓደ ረሳሕ ሰብ ኢኻ ግን ንስኻ። ዋ። ረሳሕ ዶ ብይካ ተቖዲእኻ? ኣበይ እሞ ርዳእካ ንስኻ? ኣቶ ፈታሕ፣ 50 ቅርሺ ገይረ ገመድ ምገዛእኩ እሞ ካብዛ ዓለም ተሰናበትኩ። እ? ቶ። ቢኮዝ ብ50 ቅርሺ ገመድ ገዚእካ ካብዛ ዓለም ምስንባት ሓይሽ፣ ካብ ንስኻ ተሸጊርካ ሰባት ካብ ተሸግር ሓይሽን።